ትፈልጡ ዶ? እምበኣርከስ እቲ ንKFC ዝመስረተ ሓደ ድኻ ሰብኣይ ስራሕ የብሉ፣ ገዛ መዕረፊ የብሉ፣ ንልዕሊ 1000 ዝኾኑ ሰብ ቤት መግቢ ምስኦም ንክሰርሕ ሓቲቱ ግን ከ ሪጀክት ዝበልዎ ወዲ 65 ዓመት ሰብኣይ ምንባሩ ኸ ትፈልጡ ዶ? ሎሚ እምበኣር ብዛዕባ እቲ መስራቲ KFC ዝኾነ ሰብኣይ ታሪክ ህይወቱ ኣብ ዝገለጸሉ መደረ ብትግርኛ ተርጒመ ኣዳልየልኩም ኣለኹ። ሰናይ ምክትታል። መቸም እቲ ኣብ KFC ዘሎ ስእለይ ኩላትና ንፈልጦ ኢና። ንብዙሓት ሰባት ኣነ ሓደ ዕዉትን ሃብታም ሰብኣይ ጥራይ እዩ ዝመስሎም። ብድሕሪ እዛ ፍሽኽታይ ዝረኣያ ስእለይ ግን ልዕሊ ዓቕመይን ዘይስገርን ዝመስለኒ ግዜ መሬት እናጓሃረ ዘየቋርጽ ፍሽኽታ ከም ዝነበረኒ ፈላጥየይ ጥራይ እዩ ዝፈልጠኒ። ህይወትኩም በቃ ዝተዓጽወት ትመስለኩም ኣላ ሓቂ? ክላ ኣሎ እናበልኩ ዕድመይ ከይዱ ተዓዚሩ እዩ ኢልኩም ትጭነቑ ኣለኹም። ወይ ድማ ሰባት ኣየይ ንስኻስ እያ ክሓልፈልካ ብምባል ሞራልኩም ተንኪፎሞ። እምበኣርከስ ነዚ ዝስዕብ ሓቀኛን ዘኹርዓንን ታሪኸይ ስምዕዎ እሞ ንስኹም እውን ሓደ ግዜ ዕዉታት ሰባት ኮይንኩም ንዓይኮ ከም ዝጋጢሙኒ ነይሩ እዩ፣ ኣነ ግን ሓሊፈዮስ ኣብዚ ከምዚ ደረጃ በጺሐ ኢልኩም ትንየትሉ ታሪክ ከም ትሃንጹ ኣይጠራጠርን። ታሪኸይ ብሃብቲ ኣይጀመረን። ተወሊደ ወዲ 5 ዓመት ጥራይ እንከለኹ እዩ ኣቦይ ካብዛ ዓለም ብሞት ዝተፈልየ። ኣደይ ስራሕ ክትደሊ ስለ ዝነበራ ኣነ ድማ ንንኣሽቱ ኣሕዋተይ ክከናኸን ነበረኒ። ወዲ 7 ዓመት እንከለኹ መግቢ ምኽሻን ለመድኩ። እታ ኣደይ ዝመሃረትኒ ጥበብ መግቢ ጸኒሓ ንዓለም ክትቅይራ ምዃና ሽዑስ ኣይተሰወጠንን። ወዲ 12 ዓመት ምስ ኮንኩ ኣደይ ካልእ ሰብኣይ ተመርዓወት። እቲ ዝተመርዓወቶ ሰብ ብዘይ ምኽንያት ኣዝዩ ይጸልኣኒ ነበረ። መዓልታዊ ማህረምትን ጸርፍን ስለ ዝበዝሓኒ ድማ ካብ ገዛእ ገዛይ ክሃድም ተገደድኩ። በዚ ምኽንያት ትምህርቲ ኣብ ሻብዓይ ክፍሊ ኣቋረጽኩ። ካብኡ ጀሚረ ነዛ ነፍሰይ ንምዕንጋል ዘይሰራሕክዎ ስራሕ ኣይነበረን። ኣብ ግራት ሓሰር ጽዒነ፣ ኣብ ባቡር ከሰል ናብ ሓዊ ደርብየ፣ መድሕን ኢንሹራንስ ሸይጠ፣ ጎማ መካይን ኣገጣጢመ። ሓደ ሓደ ግዜስ ዕድለኛ ኣይኮንኩን ኢለ የማርር ነይረ እየ። ንዓሰርተታት ዓመታት ካብ ሓደ ስራሕ ናብ ካልእ ስራሕ እሰጋገር ነይረ። ከምዚ ኢለ ካብ ስራሕ ናብ ስራሕ ክናጠር እንከለኹ ሓንቲ ሕቶ ኣብ ኣእምሮይ ትመላለሰኒ ነበረት። እዋ፣ እዛ ዓለም እዚኣስ ክሳብ መዓስ እያ ክተሳቕየኒ? ይብል ነበርኩ። ሰበይተይ እታ ቃል ኪዳን ዝኣሰረትለይ ሰብ እኳ ተስፋ ቆሪጻ ገዲፋትኒ ኸደት። ህይወት ዕድመይ እናወሓጠት ደጋጊማ ተውድቐኒ እኳ እንተነበረት፣ ተስፋይ ግን ሙሉእ ብሙሉእ ዝቆረጽክላ መዓልትስ ኣይዝከረንን እዩ። ወዲ 40 ዓመት ምስ ኮንኩ ኣብ ኮርቢን ዝተባህለ ቦታ ሓንቲ ናይ ነዳዲ ማዕከን ክሰርሕ ጀመርኩ። እቶም ነዳዲ ክመልኡ ዝመጹ ዝነበሩ መንገደኛታት ነዊሕ መንገዲ ተጓዒዞም ይመጹ ስለ ዝነበሩ ጠምዮም እዮም ኣብቲ ዝነበርናዮ ሓዲግ እንዳ ነዳዲ ዝመጹ ዝነበሩ። ኣብታ ብድሕሪ እንዳ ነዳዲ ዝነበረት ንእሽተይ ክሽነ በቲ ኣደይ ዝመሃረትኒ ፍሉይ ናይ ደርሆ ኣሰራርሓ ክሰርሓሎም ጀመርኩ። ንሳቶም ድማ ምስ ጥምየቶም ጨናቲ ሃገግ ዝብል ዝነበረ ችክነይ ተሓዊስዎ ካብ ናተይ ከይበልዑ ፈጺሞም እዮም ዘይከዱ ዝነበሩ። እምበኣርከስ ስርሐይ እናደመቐ እናጸበቐለይ ደኣ ኸደ። ዓማዊለይ እውን ዋው ኣታስ ችክንካ ደኣ ክንደይ ይጥዕም ክብሉኒ ጀመሩ። ካብ ሙሉእ ህይወተይ ንመጀመርያ ግዜ ዓወት ዝጨበጥኩ ኮይኑ ተሰማዓኒ። ሕሰብዎ እሞ ኣብ 40 ዕድመይ እዩ ዝኸውን ዘሎ። ግን ብኸምኡስ ኣይቀጸለን። መቸም ህይወት ኩሉ ግዜ ለማጽ ኣይትኸይድን እያ። ሓደ መዓልቲ ወዮ መንግስቲ ሓድሽ ዓቢ ጽርግያ ሃይወይ ሰርሐ። እቲ ጽርግያ ነታ ቤት መግበይ ገዲፍዋ ርሑቕ ዝሓልፍ እዩ ነይሩ። ዓማዊለይ ምምጻእ ኣቋረጹ። ኩሉ እቲ ንዓመታት ዝደኸምኩሉ ንብረት ድማ ብሕሳር ተሸጠ። ከሲረ ደኣ ተረፍኩ። ኣብ 65 ዓመተይ ናይ ኢደይን ናይ እግረይን ነጊፈ ጥርሐይ ባዶ ተረፍኩ። ካብ መንግስቲ ዝወሃብ ናይ ጥሮታ ሓገዝ 100 ዶላር ጥራይ ተረፈኒ። ሕሰቡ እሞ ኣብ 65 ዓመትካስ 100 ዶላር ጥራይ ኣብ ኢድካ ክትተርፍ። ዝበዝሐ ሰብ ኣብዚ ዕድመ እዚ ሓድሽ ነገር ናይ ምፍታን ባህጉ ተሰይሩ ተስፋ ቆሪጹ ንሞቱ እዩ ዝጽበ። ንስኻ እንተትኸውን ከ እንታይ ምገበርካ? እንተ ኣነ እሞ ሓደ ነገር ጥራይ ኣብ ኣእምሮይ ነይሩ። ደርሆይ ክሳብ ሕጅስ ጥዑም እዩ፣ ዝወዳደሮ የለን ይብል ነበርኩ። ካብቲ 100 ዶላር ሒደት ንማሕተም፣ ንፖስጣን ንመጓዓዝያን ተጠቂመ ነቲ ኣረጊት መኪና ሒዘ ፈቖዶ በረኻን ከተማን ኮለል ክብል ጀመርኩ። ኣብ መኪና እየ ዝድቅስ ነይረ። ካብ ሓደ ቤት መግቢ ናብ ካልእ እናኸድኩ እዚ ናይ ደርሆ ኣሰራርሓ ተጠቀሙሉ እሞ ካብኡ ከዓ ንዓይ ኮሚሽን ወይ ከዓ ብፅሒት ጥራሕ ትህቡኒ ይብሎም ነይረ። መልሶም እንታይ ነይሩ መስለኩም? ኣየይ መፂኻ እዚ ኣረጊት ይብሉኒ ነይሮም። ኣቦ እዚ ኣሰራርሓኻ ዘመናዊ ኣይኮነን፣ ኣያ ችክንካ ኣይጥዑምን እዩ እናበልኩ ድማ ተሰጒገ። ሓንሳብ ጥራሕ ኣይኮንኩን ኣይፋል ዝተባሃልኩ፣ 10 ግዜ እውን ኣይኮንኩን፣ 100 ግዜ እውን ኣይኮንኩን፣ 1009 ግዜ እየ ኣነ ኣይፋል ተባሂለ። ሕሰቦ እሞ ንሓደ ነገር ሓሙሽተ ግዜ ኣይፋል ክትበሃል ከለኻስ እንታይ ይስምዓካ? ኣነ ግን መበል 1010 ግዜ ብተስፋ ማዕጾ ናይ ሓንቲ ቤት መግቢ ኳሕኳሕኩ። እቲ ምስጢር ኣብ ዘለካ ነገር ምሉእ እምነት ምህላው እዩ። ዓለም ኣይፋል ክትብለካ እንከላ፣ ንስኻ ግን ንርእስኻ እወ ክትብላ ኣለካ። ኣብ መወዳእታ ድማ ሓደ ሰብ ኦኬ በለኒ። እምበኣርከስ ካብዚ እዩ እቲ ናተይ ተኣምር ዝጅምር። ካብታ ሓንቲ እወ ዝበለትኒ ቤት መግቢ ጀሚሩ፣ KFC ከም ብራቕ ጸሓይ ፈራዕራዕራዕ ኢሉ ናብ መላእ ዓለም ተዘርግሐ። ሎሚ KFC ዘይብሉ ሃገር ኣዝዩ ውሑድ እዩ። ቢልዮናት ዶላራት እውን ኣታዊ ኣለዎ። ኣነ ሃብታም ክኸውን ጥራይ ኣይኮንኩን ዝደለኹ። እቲ ጻዕረይ ሰባት ነቲ ጥዑም ቺክነይ ክረኽቡን ክበልዕዎን እዩ ነይሩ። ሰባት ኣብ 65 ዓመቶም ስራሕ የቋርጹ፣ ኣነ ግን ኣብ 65 ዓመተይ እየ ስራሕ ጀሚረ። ንዓወት ግዜ ኣይሓልፎን እዩ። እምበኣርከስ ኣሕዋተይ፣ ደቀይ፣ ካብ ታሪኸይ ሓንቲ ነገር ተምሃሩ። 1000 ግዜ ኣይፋል እንተተባሂልካ፣ ኣብታ ትመጽእ ዘላ 1001 ግዜ ኦኬ እትብለካ ዕድል ክትመጽእ ምዃና እመን። ውድቀት ንዓይ መወዳእታ ኣይነበረን፣ መምሃሪየይ ደኣ እምበር። ተስፋ ኣይትቑረጽ፣ ጽዓር፣ ኣብቲ ትገብሮ ነገር ድማ ፍቕሪ ይሃልውካ። ሰባት ኣይትኽእልን ኢኻ ክብሉኻ እንከለዉ፣ ንስኻ ግን ብግብሪ ኣርእዮም። ዓለም ምሉእ ክሳብ ትፈልጠካ ድማ ፈጺምካ ከይትሕለል፣ ከይተቋርጽ። የቐንየለይ።